كرايلايسون እንኳ ዓብቃዓና ናብ ጸሎተ ሐሙስ ናይ መዓልቲ ቅዱስ ከም ዝብሎ ስድራና እንኳ ናብ ሐሙስ ዓብቃዓና በዓል ጸሎተ ሐሙስ ተባሂላ ትጽዋዕ ሐሙስ ጽግቦ ከዓ ንብሎ ብናይ ዓድና ማለት እዩ ሐሙስ ጽግቦ ጥጥቆ ድጸግቦ ሐሙስ ጽግቦ እንኳን ሰብ ዕፉ እኳ ትጸግቦ ይብሉ ስድራና ከዓ ማለት እዩ እንኳ ዓብቃዓና ናብ ጸሎተ ሐሙስ بعبي ጌታና መድኃኒናን ኢየሱስ ክርስቶስ تحتنو ዝገለጸሉ እግራ ዳይሁ ዝሓጸበ ንሐዋርያ ተጎንቢሱ እግሮም ዝሓጸበሊ ጥጥቆ ባዕድና ይጥዑም እንኳ ዓብቃዓና ብድጋሚ ካህናት ሊቃውንቲ ቦታትና ክብሉ ከለዉ ከዓ ሐዋርያት ከበበ እግሪ ዳይሁ አጸበ ኮኖሙ አበ ወእመ ወማሃሮሙ ትበበ ሃሌሉያ ለቃሉ እግዚአብሔር አምላክና ዝኸበረን ተመስገነን ይሁን ትጎንበስ ኢሉ እግሮም ዝሓጸቦም ጌታና ኢየሱስ ክርስቶስ አቦ ሁሉ ፈጣሪ ሁሉ ክነሱ ተንበርኪኹ እግራ ዳይሁ ሓጢቡ እዚ ከዓ መዘከርታ በለና ንሕና ከምኡና ሓድሕድና ከምኡና ክንገብር ኣብ ዝጋጣሚ ይመኽረና ማለት እዩ ጌታና ኢየሱስ ክርስቶስ ናይ ፍቅሪ ናይ ትሕትና አቦ ትሕትና ዶ ተሰቕለ አቦ ትሕትና ዶ ባኣና ብድኹራ ባሮቱ ይሕሊፉም ተዋህበ ነገር ግን ፍቅሩ ንኸርኤና ኢሉ ኩሉ ተዓጊሱ ሓለፈ ከምኡውን ዓባይ ትብሎ ነበረት ብ25 መጋቢት ጥራር ካይሎም ዝሃበዎ ህብስቲ መሪፁ ባሪኹ ቀዲሱ አኽቢሩ ኣብ 13 ተኸፊሉ እዚ ጽባሕ ዝፈስስ ደመይ እንተኹም ኩሉ ዓለም ዝፈስስ ደመይ እንኩስቶ እዩ በለ እዚ ድማ እንተ ኩሉ ዓለም ዝሓልፍ ስጋይ እንኩ ብልዑ ስተዩ ኢሉ አኽቢሩ ቀዲሱ ዝሃበና ጌታና ኢየሱስ ክርስቶስ ክብሪ ምስጋና ንዑ ይኹንኖ እሱ ጥዒሙ እዩ ዝሃበና 13 ክለኩም ከለኹ አባይ ድበለትኒ እዚ ካብ ሊቃውንቲ ድበልዎ አሎ እንዲ ግን ልባ ዝበላይ አትብል ነራ አባይ እግዚአብሔር ክብሪ ምስጋናን ንእግዚአብሔር ይኹነለይ አባይ ስለዝሃበኒ ነዚ ክፈልጥ ከዓ ስለዝገበረት ማለት እዩ ና ጓዓብቃዓና ብሩሃተይ ጓዓብቃዓና ጌታና ኢየሱስ ክርስቶስ ብዓይኑ ምሕረት ይጠምተና ሕጁን ሰላምና ብርሃነትን ሳዩ የብቃዓና ልቦናና እግዚአብሔር ይመልሶ ተሰናዩ ብሩሃተይ እግዚአብሔር ምሳኹም ይኹን አጅኹ ተሰናዩ እዚ ናይ ጥጥቆ ከዓ ካብ ትውፊት ዝመፀ ናይ እስራኤላውያን መዘከርታ እዩ ትርጉም ኣለዎ ኩሉ ነገር ተሰናዩ